ልምዓታዊ መደባት ንምድንፋዕ ኣብ ዝነብራሉ ከባቢ ንዝተዋደደ ጸጋታት ማሕበራዊ ኣገልግሎት ብዝግባእ ክጥቀማሉ ምዃነን ኣብ ከተማ ሓጋዝ ዝርከባ ጥዩሳትን ስንኩላን ኲናት ሓርበኛታት ገሊጸን። ኣብቲ ሓለፍቲ ጨናፍር ሚኒስትርታት፣ ኣባላት ባይቶን ህግደፍን ኣብቲ ንኡስ ዞባ ዝተረኽብሉ ኣኼባ፣ እተን ዝተጠየሳ ስንኩላን ደቂ ኣንስትዮ ውዳበን ውህደትን መሰረት ኣድማዒ ስራሕ ከም ዝኾነ ጠቒሰን፣ ታሪኽ ናብ መንእሰያት ብግቡእ ንምስግጋርን መደባት ልምዓት ንምዕዋትን ብዓቕመን ከም ዝነጥፋ ብምርግጋጽ፣ መንግስቲ ንምውሓስ ማሕበራዊ ድሕነት ንዘሰላስሎ ዘሎ መደባት ሞጒሰን። ሓላፊ ህዝባዊ ግንባር ንዲሞክራስን ፍትሕን ኣብ ንኡስ ዞባ ሓጋዝ ኮሎኔል ጃብራ ሑመድ ኣብ ዘስምዖ ቃል፣ ወለዲ ንደቆም ታሪኾምን ክብርታት ሕብረተሰቦምን ብዝግባእ ከውርስዎምን ኣብ ትምህርቲ ክነፍዑ ከተባብዕዎምን ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብግደኣ፣ ዝተሰላሰለን ዝሰላሰል ዘሎን ልምዓታውን ትሕተ ቅርጻውን መደባት ሳላ ሓያል ጻዕርን ውህደትን ህዝብን መንግስትን ከም ዝኾነ ጠቒሳ፣ ተሪፉ ዘሎ ኣገልግሎታት ንኽማላእ ዓጸፋ ምስራሕ ከም ዘድሊ ኣስሚራትሉ። ተሳተፍቲ ብወገኖም፣ ኣገልግሎት ጥዕና፣ ትምህርትን ማይን ክሰፍሕ፣ መንእሰያት ንምትብባዕ ዘድሊ ትሕተ ቅርጺ ክዋደድ፣ መነባብሮ ስንኩላንን ጥዩሳትን ንምምሕያሽን ንምዕባልን ድማ ዝሓሸ ባይታ ክፍጠር ብምዝኽኻር፣ ኣብ ኩሉ መደባት ልምዓት ተረኦም ከዕዝዙን ንምዕባለ ከተማ ሓጋዝ ክጽዕሩን ምዃኖም ገሊጾም።